الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم። ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب الله، يا حبيب الله. እታ ዕላማ ሓንትን ንጽርትን እያ፣ ንኣልካዕባ ምድምሳስ። ኣብቲ ሰራዊት ካብ 9 ክሳብ 13 ዝኾኑ ሓራምዝ ነበሩ። እቲ ዝገዘፈ ሓርማዝ ከኣ ናይ ኣብርሃ ነበረ። ሰራዊት ኣብርሃ ኣልሙቐሰስ ናብ ዝተባህለ ቦታ ክሳብ ዝበጽሕ ገስጊሱ ቀጸለ። ኣብኡ ንሰራዊቱ ዳግመ ውዳበታት ብምግባር ሓርማዙ ናብ መካ ክኣትዉ ኣዳለዉ። ይኹን ደኣ እምበር ኣብ ስንጭሮ ሙሕሰር፣ ማለት ኣብ መንጎ ሙዝደሊፋን ሚናን ምስ በጽሐ፣ እቲ ግዙፍ ሓርማዝ ተንበርኪኹ ንቕድሚት ገጹ ምስጓም ኣበየ። ንሰሜን፣ ደቡብ ወይ ምብራቕ ክጓዓዝ ምስ ዝማእዘዝዎ፣ ቅልጥፍ ቅልጥፍ እናበለ ይስጉም። ካብኡ ንምዕራብ ወይ ንሸነኽ ካዕባ ምስ ኣጠመትዎ ግና፣ ኣብራኹ ኮፍ ኢሉ ብምባል ምኻድ ይኣቢ። እዚ እናኾነ ልዑል ኣላህ ዓቢ ተኣምራት ፈነወሎም። ከም ካይላ ዝተጠብሰ ጸጸራት ኣብ ኣፈን ዝሓዛ ኣዕዋፍ ኣብ ልዕሊኦም ብምዝንባይ ነተን ጸጸራት ደርበየሎም። እተን ጨራሩ ለዃኺቶታትን ኣዕዋፍ ጋብላ ዝመስላ ኮይነን፣ ነፍሲ ወከፍ ዑፍ ሓሓንቲ ጸጸር ኣብ ኣፋ መትኮቢኣ፣ ክልተ ድማ ኣብ ኣጽፋር እግራ ቀርቂራ ነበረት። ኣብ ልዕሊ እቲ ዝገዙፍ ሰራዊት ምስ ዘንበያ ኸኣ፣ ነቲ ዝበዝሐ ኣእማን ወርወሮ። እቲ ብሓይሊ መጥቃዕቲ ዝተወቕዐ ሰራዊት ኣብርሃ፣ ልክዕ ከም ሓሰር ንፋይ ኣብ ፈቐድኡ ተበታተነ። እታ ዝተወርወረት እምኒ ዝዓለበቶ ዝኾነ ወተሃደር መሓውራቱ ተቖራሪጹ ጋሕ በለ። በዚ ሓያል ካብ ሰራዊት ኣብርሃ ክቕተሎ እንከሎ፣ ብዙሓት ድማ እግረይ ኣውጽኒ እናበሉ ሃደሙ። ኣብ ዝኸድዎ ቦታ ድማ ሞቱ። ኣብርሃም ንባዕሉ በቲ ኩነታት ኣጻብዕቱ ኣእዳዉ ዝተቖርጸ ብርቱዕ ረኽሲ ተሰኪሙ ናብ ሰንዓ በጽሐ። የግዳስ ብህይወት ክቕጽል ኣይከኣለን። ነዊሕ ከይጸንሐ ሞተ። እቲ ተኣምራታዊ ፍጻሜ ከጋጥም እንከሎ፣ ቁረሻውያን ህይወቶም ንምድሓን ናብ ኮርባታት ጥርዚ እምባታት ተሰቒሎም ነበሩ። ጸላኢ ምስ ተኣለየሎም፣ ናብ ቦታኦም ብሰላም ተመልሱ። እዚ ፍጻሜ እዚ ኣብ ወርሒ ኣልሙሕሪም 50 ወይ 55 መዓልታት ቅድሚ ልደት ነቢ መሓመድ ሰለላሁ ዐለይሂ ወሰለም ኣጋጢሙ። በቋጻጽራ ፈረንጂ መወዳእታ ለካቲት ወይ ፈለማ መጋቢት 571 ድሕሪ ልደት ምዃኑ፣ እቲ ተኣምራታዊ ፍጻሜ ልዑል ኣላህ ንነቢ መሓመድ ሰለላሁ ዐለይሂ ወሰለም ስድራ ቤቱን ዝለገሶ ፍሉይ ህያብ እዩ። ምስ ምምጻእ ነቢ መሓመድ ሰለላሁ ዐለይሂ ወሰለም፣ ጸላም ድንቁርና ቀንጢጡ ብርሃን ዝኹልዕ ብሩህ መጻኢ ዝንቀላቐል ምህላው ዘበስር ኣጋጣሚ ጌርካ ክውሰድ ይከኣል። ብምንጽጻር ምስ እንጥምቶ፣ ኣብ የሩሳሌም ዝርከብ ቤተል ኣልመቕደስ ናይ ሽዑ ቂልባ ወይ መኣዝን ስግደት ክነሱ፣ ብጸላእቲ ኣላህ ዝወረዶ ግህሰት ብዙሕ እዩ። ከም ኣብነት ነቲ ኣብ 587 ቅድሚ ልደት ዘጋጠመ ግፍዕታት ቡኽታ ናሰሪየን ኣብ መበል 70 ዓመት ድሕሪ ልደት ብሮማውያን ዝተገብረ በደልን ክጥቀስ ይከኣል። ብሓለዋ ልዑል ኣላህ ኣልካዕባ ክንድኡ ኣይተደፍረትን። ብዓይኒ እምነት ምስ እንርእዮ እውን፣ እቶም ንዕንወታ ዝተበገሱ ክርስትያን ምድሪ ሓበሻ እዮም። ወነንቲ ኣልካዕባ ድማ ኣብ ብዙሓት ኣማልኽቲ ዝኣምኑ ሙሽሪኪን ነበሩ። ብዓይኒ ምውድዳር ክግምገም ከሎ ብእምነቶም፣ እቶም ክርስትያን ካብቶም ቁረይሽ ጸብለል ይብሉ። ምኽንያቱ ሙስሊሚን ክትብሎም ዘኽእል ኣብ ሓደ ኣላህ፣ ብቓላዎም ኣምላኽ ዝኣምኑ ሰዓብቲ ነይሮም እዮም። እዚ ኮይኑ ከብቅዕ ግና እቲ ቅዱስ ስፍራ ኣብ ትሕቲ ቁጽጽሮም ክኣቱ ኣላህ ኣሕሊፉ ኣይሃቦምን። ወረ ፍጻሜ ሓርማዝ ኣብ ርሑቕ ከባቢታት ናይቲ ስልጡን ዓለም እናተባህለ ዝፍለጥ ቦታታት ከይተረፈ በጽሐ። ገዛእቲ ምድሪ ሓበሻ ምስ ሮማውያን ድልዱል ዝምድና ነበሮም። ፋርሳውያን ብወገኖም ነቲ ኣብ ማሕበር ቁጠባዊ ኣድማስ ናይቲ ዞባ ዝኽስት ዝነበረ ስትራቴጂካዊ ለውጥታት ብጥንቃቐ ይከታተልዎ ነበሩ። ግዜ ከይወሰደ ንየመን ዝወርሉ ምኽንያት እውን ንሱ እዩ። ነገር ኣጋጣሚ ኮይኑ፣ ግዝኣታት ሮማን ፋርስን ነቲ ኣብቲ እዋን ሓያል ዝበዝሖ ዝነበረ ስልጣን ዓለም ዝውክል እምበራጣዊ ነበረ። ስለዚ ፍጻሜ ሓርማዝ ኣድህቦ ዓለም ዝስሕብ፣ ቅድስና ኣልካዕባ ዘመስከረን እታ ቤት ቅድስቲ ክትከውን ብኣላህ ምሕራየን ዘረጋገጸን ኣጋጣሚ እዩ። ልዑል ኣላህ ነቶም ኣህዛብ መጽሓፍ ዝኾኑ ክርስትያን ሓዲኡ ንእምነት ብዙሓን ኣማልኽቲ ቁረይሽ ዝድግፍን ብዘይ ምኽንያት ኣይኮነን። እቲ መለኮታዊ ተግባር ንልምዱ ቁማርን ጥንቆላን ሳዕቤን ወይ ዓለም ኣሰባባ ሰጊሩ ዝተፈጸመ ስውር ጥበብ ነበረ። ጽባሕ ካብኣቶም ሓለውትን ተሓለቕትን እታ ቅድስቲ ቤት ዝውለዱ ነቢ ከንሱ ልዑል ኣላህ ከም ዝተላእኸ ኣብ ዝሕበረሉ እዋን፣ ንሓቅነን ቅንዕናን ናይቲ ሒዝዎ ዝመጸ ሰማያዊ መልእኽቲ ብቑዕ መረዳእታ ክኸውን እዩ። ዓብዱልሙጣሊብ 10 ተወልዳት ወለደ። ኣልሓሪስ፣ ኣዙቤር፣ ኣቡ ጣሊብ፣ ዓብዱላሂ፣ ሃምዛ፣ ኣቡ ለሃብ፣ ኣልቃይዳይብ፣ ሙቓም፣ ሰፍርን ኣልዓባስን እዮም። ንቀሲሚሂ ብምምላእ 11 እዩ ወሊዱ ዝብሉ እውን ኣለዉ። እቶም 13 ዝብሉ ኸኣ ኣብ ርእሲ እቶም እተጠቕሱ ንዓብዱልካዕባን ሓጅላን ይውስኹ። እዞም ዳሕረዎት ክልተ ተወሰኽቲ ደቁ ዘይኮኑ፣ እቶም ኣቐዲሞም ሙቓምን ኣልቀይድን ዝተባህሉ እዮም። ቀስሚ ዝበሃል ውላድ እውን ኣይነበሮን ዝብሉ እውን ኣይተሳእኑን። ኣብ ርእሲ እቶም ኣወዳት ሽዱሽተ ኣዋልድ ነበሮ። ንሳተን ከኣ እሙል ሓኪማ፣ በይዳ እውን ትበሃል እያ፣ ባሪሂ፣ ዓቲኺ፣ ሶፊያ፣ ኣርዋን ኡመ መሂን እየን። ዓብዱላሂ፣ ኣቦ ነቢ መሓመድ ሰለላሁ ዐለይሂ ወሰለም። ኣደ መልእኽተኛ ኣላህ ፋጢማ ትበሃል። ንሳ ጓል ዓምር ቢን ዓይዝ ቢን ዕምራን ቢን ሙኸይን ቢን የቒዝ ቢን ሙራህ እያ። ካብ ደቂ ዓብዱልሙጣሊብ ዓብዱላሂ ብመልክዕ እቲ ዝጸበቐን ዝነጽሀን ብኣቦኡ ዝተፈትወን ሰብ ነበረ። ዓብዱልሙጣሊብ ኣብ ኣልካዕባ ሓደ ካብ ደቁ ንመስዋእቲ ክቐርብ ተመጻቢዑ ምንባሩ ኣቐዲሙ ተጠቒሱ ነበረ። ዓብዱላሂ ኸኣ እቲ ተሓሪዱ ንመስዋእቲ ክቐርብ ብዝተወርወረ ፍላጼ ዝተመልከተሉ ወዲ እዩ። ከም መብጽዑ ድማ 10 ኣወዳት ምስ ወለደ፣ ንደቁ ኣኪቡ ብዛዕባ እቲ ምስጢር ዝኣተዎ መብጽዓ ገለጸሎም። ኩሎም ብዘይ ዝኾነ ተቓውሞ ድልውነቶም ኣረጋገጹ። ብድሕርዚ ኣስማቶም ኣብ ናይ ጥንቆላ ፍላጼታት ተጻሒፉ፣ ንዘብዐኛ ናይቲ ኣማኒ ዝፈትዎ ሃብል ጣዖቶም ሃብዎ። ፍላጼታት ተሓዋዊሱ ምስ ተሰንደወ፣ እቲ ንመስዋእቲ ዝቐርብ ዓብዱላሂ ምዃኑ ተመልከተ። ዓብዱልሙጣሊብ ንዓብዱላሂ ክሓርዶ በሊሕ መላጸ ሒዙ ናብ ኣልካዕባ ወሰዶ። ይኹን ደኣ እምበር ቁረይሻውያን ኣብ ቀቢላ ሙኽዚምን ዝውለድ ኣኮታቱ ኣቡ ጣሊብን ሓዉን ነቲ ነገር ከይፍጽምዎ ተማሕጸንዎ። ሽዑኡ፣ "እሞ ብኸመይ ደኣ መብጽዓይ ክፍጽም እየ?" ክብል ተወከሶም። ንሳቶም ከኣ ጠንቋሊት ጸዊዑ ምኽሪ ክውከስ ነገርዎ። እታ ጠንቋሊት 10 ኣግማል ክቕርብ ኣዘዘቶ። ካብ ዓብዱላሂ ነተን 10 ኣግማልን መነም ንመስዋእቲ ይቐርብ ንምፍላይ ከኣ ፍላጼታት ክድርብዩ ሓበረት። ናይ ዓብዱላሂ ፍላጼ እንተወጽያ፣ ተወሰኽቲ 10 ኣግማል ተወሲኹ እቲ መስርሕ ይቕጽል። ምውዳቕ ዕጫ ምስ ተጀመረ፣ ቁጽሪ ናይተን ኣግማል 100 ክሳብ ዝበጽሕ ንዓብዱላሂ ዘመልክት ፍላጼ ተደጋጊሙ ወጸ። ብ10 እናወሰኸ 100 ኣግማል ምስ ኮና፣ እቲ ዕጫ ናብተን ኣግማል ወደቐ። ኣብ ክንዲ ዓብዱላሂ ኸኣ እተን ኣግማል ተሓርዳ። ዝኾነ ፍጡር፣ ሰብ ይኹን እንስሳ ብዘየገድስ፣ ካብቲ ዝተሓርደ ስጋ ክበልዕ ናጻ ተሓድገ። እዚ ኣጋጣሚ እዚ ንመጠን ናይቲ ንጋር ነብሲ ወይ ዓስቢ ደም ክኽፈል ዝጸንሐ ገንዘብ ክብ ኣበሎ። ቅድሚኡ 10 ኣግማል እዩ ዝኽፈል ነይሩ። ብድሕሪ እዚ ኣጋጣሚ እቲ ቁጽሪ ናብ 100 ኣግማል ዓበየ። እስላም እውን ኣጽደቑ። ነቢ መሓመድ ሰለላሁ ዐለይሂ ወሰለም ከምዚ ምባል ኣብ ሓዲስ ተጠቒሱ ንረኽቦ። ኣነ ወዲ እቶም ክልተ ንመስዋእቲ ዝቐረቡ ሰባት እየ፣ ማለት እስማዒልን ኣቡ ዓብዱላሂን። ዓብዱልሙጣሊብ ወዱ ንመርዓ ምስ ኣኸለ፣ ኣማኒህያ ቢንት ወሃብ ቢን ዓብዱልመናፍ ቢን ዙሂራ ቢን ኪላብ ዝተባህለት ክብርቲ ጓል ክቡራት ሓርዩ ኣመርዐዎ። ኣብቲ እዋን እቲ ኣሚና ብውላዳ ብስነ ምግባርን ብመልክዓን እታ ዝበለጸት ጎርዞ ነበረት። ኣቦኣ ድማ ራስ ናይቲ ልዑል ክብርን ደረጃን ዝነበሮ ቀቢላ ዛሪህያ ነበረ። ዓብዱላሂ ኣብ መካ ምስ ኣሚና ድሕሪ ምውሳቡ ነዊሕ ከይጸንሐ፣ ኣቦኡ ናብ መዲና ከይዱ ተምሪ ክዕድግ ለኣኾ። ይኹን ደኣ እምበር፣ ካብ መገሽኡ ብሰላም ኣይተመልሰን። ኣቦኡ ሞተ። ንኣማውታ ዓብዱላሂ ኣብ ዝገልጽ ካልእ ቅዳሕ ድማ፣ ብንግዲ ናብ ምድሪ ሻም ምስ ከደ፣ ኣብ ምላሽ ስለ ዝሓመመ፣ ናብ ማካ ከይበጽሐ ኣብ መዲና ምሟቱ ይጥቀስ። ዓብዱላሂ ክመውት ከሎ፣ ወዲ 25 ዓመት መንእሰይ ነበረ። ኣብ ቤት እንዳ ናባቒዒ ኣልጃዒ ኸኣ ተቐብረ። ዝበዝሑ ጸሓፍቲ ታሪኽ ዓብዱላሂ ክልተ ኣዋርሕ ቅድሚ ልደት ነቢ መሓመድ ሰለላሁ ዐለይሂ ወሰለም ምሟቱ ይገልጹ። ገሊኦም ግና ድሕሪ ልደቱ ክልተ ኣዋርሕ ወይ ልዕሊኡ ጸኒሑ ሞይቱ ይብሉ። ኣሚና ሞት በዓል ቤታ ምስ ሰምዐት፣ ልቢ ብዝትንክፍ ኣባይቲ ግጥሚ እናወደሰት ኣላቐሰት። ዓብዱላሂ ኣብ ዝሞተሉ ግዜ ሓሙሽተ ኣግማል፣ ሒደት ኣጣልን ኡሙ ኣይመንን በርካ ዝብል ቅጽል ዝሃበታ ኣገልጋሊታን ገዲፋ ሓሊፋ። እታ ድሒራ ኣላይት ሓዲና ነቢ መሓመድ ሰለላሁ ዐለይሂ ወሰለም ዝኾነት ድማ ንሳ እያ። ልደት ነቢን መሓመድ ሰለላሁ ዐለይሂ ወሰለም 40 ዓመታት ቅድሚ ነቢነቱ። ልደት ነቢ፣ ርእሲ ኩሎም ነቢያትን መልእኽተኛታትን ዝኾነ ነቢ መሓመድ ሰለላሁ ዐለይሂ ወሰለም፣ ሶኒ መዓልቲ 9 ራቢዕ ኣልኣወል ኣብ ማካ፣ ኣብቲ በኒ ሃሽም ዝቕመጡሉ ዞባ ተወልደ። እታ ዓመት እቲኣ ወኪል ንጉስ ምድሪ ሓበሻ ኣብ የመን ዝነበረ ኣብርሃ ንኣልካዕባ ክዕኑ ብሓራምዝ ዝተሰነየ ሰራዊት ሒዙ ወራር ዝፈጸመላ ዓመት እያ። ብተመሳሳሊ ንጉስ ነገሳት ቄሳር 40 ዓመት ናይ ዘመነ ስልጣኑ ዝደፈአላ ዓመት እውን እያ። እዚ ኸኣ 20 ወይ 22 ሚያዝያ 571 ድሕሪ ልደት ምዃኑ ሊቅ ኣልዓሊም መሓመድ ሱሌማን ኣልመንሱር ቡሪ፣ ከምኡ እውን ምሁር ስነ ፈልኪ ስነ ከዋኽብቲ ማሕሙድ ባሻ ይገልጹ። ኢብን ሰዓድ ኣብ ዘመሓላልፎ ጸብጻብ፣ ኣደ ነቢ መሓመድ ሰለላሁ ዐለይሂ ወሰለም ከምዚ ትብል፣ ምስ ተወልደ ንርሻውንቲ ምድሪ ሻም ዘንጸባርቕ ብርሃን ካብ መንጎ ክልተ ኣእጋረይ ወጸ። ተመሳሳሊ ጸብጻባት ብኣሕመድ ዲን ኣዳርሚን ተመሓላሊፉ እዩ። ምስ ልደት ነቢ መሓመድ ሰለላሁ ዐለይሂ ወሰለም ብርክት ዝበለ ተኣምራታት ከም እተራእየ እውን ይጠቅስ። ንኣብነት፣ 14 ሰገነናት ብሎኮኒታት ቤት መንግስቲ ንጉስ ቄሳር ፈረሰ። እቲ ማጅሳውያን ቅዱስ ሓዊ እናበሉ ዘምልኽዎ ዝነበሩ ሓዊ ድሕሪ ነዊሕ ዘመናት ንፈለማ እዋን ጠፍአ። ኣብ ጥቓ ቀላይ ሳውሂያ ዝርከብ ኣብያተ ክርስቲያን ጥሒለን ዓነዋ። እዚ ብኣቡ ጣበር፣ ኣባ ሃይቕን ካልኦት ዝተመሓላለፈ ሰነድ እኳ እንተኾነ፣ ሰንሰለት ትራኽኡ ግና ኣይተረጋገጸን። ኣዲኡ ናብ ኣባሓጎኡ ዓብዱልሙጣሊብ ሰብ ልኢኻ ምውላዳ ኣበሰረቶ። ንሱ ኸኣ ብዘይ መጠን ተሓጐሰ። ብቐጥታ ናብቲ ዘላቶ ቦታ ብምኻድ ናብ ኣልካዕባ ወሰዶ እሞ ዱዓ ገበረን ኣመስገነን። መሓመድ ኢሉ እውን ስም ሰመዮ። ኣብቲ እዋን እቲ መሓመድ ዝብል ስም ኣብ ኣዕራብ ዝውቱር ኣይነበረን። ከም ልሙድ ኣዕራብ ድማ ኣብ ሻብዐይቲ መዓልቲ ገረዞ፣ ከንሸቦ። ድሕሪ ወላዲቱ ካብ ኣጥበውቲ ኣዴታታ ንፈለማ እዋን ዘጥበበቶ ሰበይቲ ስዋባህያ ትበሃል። ስዋብህያ ኣብ ትሕቲ ኣቡ ላሃብ ኔራ ናጻ ዝተለቀት ባርያ እያ። ንሳ ምስቲ ሙስሪሕ ዝበሃል ወዳ ጌራ ኣጥበበቶ። ኣቐድም ኣቢላ ንሃምዛ ቢን ዓብዱልሙጣልብን ድሒራ ድማ ንኣቡ ሰልማህን ቢን ዓብዱል ኣሰድ ኣልሙኸዚሚን ምጥባባ ይፍለጥ። ዕድመ ቁልዕነት። ኣብ ከተማ ዝነበሩ ኣዕራብ ንዝወለድዎም ህፃውንቲ ናብ ሃገረሰብ ሰዲዶም ብኣጥበብቲ ኣዴታት ናይ ምዕባይ ልምዲ ነበሮም። ከምኡ ዝገብሩሉ ምኽንያት ደቆም ኣብቲ ናጻን ጥዑይን ኣከባቢ ንኽዓብዩ ኢሎም እዩ። ብኡ ኣቢሎም ከኣ ድልዱል ኣካላትን ጽቡቕ ስነ ምግባርን ጽሩይ ቋንቋ ከማዕብሉ ይኽእሉ። ምኽንያቱ በደው ኣዕራብ ሃገረሰባት በቲ ጽዩፍ ዝተኸተ ስነ ምግባር ወይ ኣንደበተ ርቱዕ ልሳኖም ዝተፈልጡ እዮም። ኣብተን ናይ ሽዑ ከተማታት ዝነበረ ጸይቅታት ኣብኣቶም ብዙሕ ዝውቱር ኣይነበረን። ነቢ መሓመድ ሰለላሁ ዐለይሂ ወሰለም ምስ ተወልደ፣ ኣባሓጎኡ ዓብዱልሙጣሊብ ከም ልምዱ ኣዕራብ እተጥብቦ ሰበይቲ ኣናደየሉ። ካብ ቀቢላ ቢን ሳዓድ ቢን በከር ንዝኾነት ሓሊማ ቢንት ኣቡ ዘይድ ድማ ረኸበ። ንሳ ሰይቲ ኣልሓሪስ ቢን ዓብዱል ዑዘይ ኮይና፣ ሰብኣያ ኣቡ ኩሻብ ዝብል ቅጽል ዝፍለጥ ወዲ ቀቢላ እዩ። ነቢ መሓመድ ብኣጥበብቲ ኣዴታት ሚን ኣራዳዕ ዝብጽሖ ሓያለ ኣሕዋትን ኣሓትን ነበርዎ። ዓብዱል ቢን ኣልሓሪስ፣ ኣኒሳሃ ቢንት ኣልሓሪስ፣ ብኣሽማይ ዝብል ቅጽል እትፍለጥ ኣላይቱ ዝነበረት እያ። ኣቡ ስፍያን ቢን ኣልሓሪስ ቢን ዓብዱል ሙጣሊብ፣ ወዲ ሓወቦኡ፣ ሑዝፋ ወይ ጁምሃ ቢንት ኣልሓሪስ፣ ምስ ሃምዛ ሓወቦኡ ኸኣ ብኽልተ ኣጥበብቲ ኣዴታት፣ ማለት ሰወባህያን ኣሳዒድያን ብሓደ ጠብዮም ነበሩ። ሓሊማ ንህፃን ነቢ መሓመድ ሰለላሁ ዐለይሂ ወሰለም ክተጥብቦ ምስ ወሰደቶ ዝረኣየቶ ኣደናቒ ፍጻሜታት ኣብ ብዙሕ ጽሑፋት ተሰኒዱ ንረኽቦ። ካብታ መዓልቲ እቲኣ ኣትሒዛ ንዓኣን ንስድራ ቤታን በረከትን ሽሻይን መልኦ። ኢብኒ ኢስሓቅ ንሓሊማ ብምጥቃስ ኣብ ዝሰነዶ ጽሑፍ ከምዚ ብምባል ይትርኹ። ሓሊማን ሰብኣያን ዝጠቡ ህፃን ሒዞም ምስ ካልኦት ኣንስቲ ደቂ ቀቢላ ቡን ሳዒድ ቢን በከር ብምዃን ዝጠቡ ቆልዑት ክደልያ ካብ ዓዳ ወጻ። ንሳ ነቲ ሽዑ ዝነበረ ኩነታት ክትዝክሮ ከላ ከምዚ ብምባል ትገልጾ። እታ ዓመት እቲኣ ድርቅን ጥሜትን ዝነበረ ዓመት ብምንባራ ዝብላዕ ነገር ኣይነበረን። ኣነ ኣብ ብናዊት ዝሕብራ በቕሊ ተወጢሐ ይጓዓዝ ነበርኩ። ሓንቲ ኣረጊት ኣንስተይቲ ገመል እውን ነበረትና። የግዳስ ጥሜትና እንዕንግለላ ጥብ ትብል ጻባ ኣይነበራን። ብሰሪ ጥሜት እቲ ቈልዓ ክበኪ ስለ ዝሓደረ፣ ሙሉእ ለይቲ ቀም ከየበልና እንሓድረሉ ግዜ እዩ ነይሩ። ካብ ኣጥባተይ ከይዕንግሎ ኣጥባተይ ነጸፈ። ካብታ ግመል ከይምግቦ እታ ገመል ደረቐት። ክንዲ ዝኾነ ዝናብ ክመጽእ እሞ ብቕጽበት ክርህወና ዱዓ ጸሎት ኣይገደፍና። ብዝኾነ ድሕሪ ነዊሕን ኣሰልካይን ጉዕዞ ናብ መካ ኣተና። ካብቶም ክነጥብቦም ዝቐረቡልና ዝነበሩ ህጻውንቲ ንመልእኽተኛ ኣላህ ሰለላሁ ዐለይሂ ወሰለም እትቕበሎ ተሳእነ። ዘኽታም ምዃኑ ምስ ተሓበራ ብዘየዋላውል ይነጽግኦ ነበራ። ምኽንያቱ ንዐአን ዘገድሰን ምጥዋብ ናይቲ ህጻን ዘይኮነስ እቲ ካብ ወላዲኡ እንረኽቦ ዓስቢ እዩ። ዘኽታም ህጻን ኣቦኡ ዝሞተ ቈልዓ ደኣ እንታይ ክገብረልና? ኣቦሓጎኡን ኣዲኡን ዝገብርዎ ውሱን እዩ። ስለዚ ኣየድልየናን ይበልና። ኩለን እተን ምሳይ ዝመጻ ኣንስቲ ዝጠቡ ቈልዑ ረኸባ። ናብ ዓድና ክንምለስ ምስ ተበገስና ንበዓል ቤተይ፣ ወላሂ ኩለን መምጻጽእተይ ዝጠቡ ህጻውንቲ ሒዘን እናተመልሳ ኣነ ጥርሐይ ኢደይ ክምለስ ኣይፈቱን እየ። ዝኾነ ኮይኑ እቲ ዘኽታም ህጻን ክንማልኦ ኢና በልኩ። ንሱ ኸኣ ጸገም የብሉን፣ ምናልባት ኣላህ ብኡ ገይሩ ይባርኸና ይኸውን በለኒ። ካልእ ኣማራጺ እውን ስለ ዘይነበረና ሓፍ ኣቢለ ብምሕቋፍ ሒዘዮ ከድኩ። ናብ ዓድና ምስ ተመለስና ጡብ ክህቦ ኣብ ሕቑፎይ ምስ ኣንበርክዎ ኣብ ኣጥባተይ እኹል ጻባ ስለ ዝረኣኹ ኣመና ተደነቕኩ። እቲ ህጻን ክሳዕ ዝዓግብ ጠበወ። እቲ ብኣደ ጠጠባውነት ሓዉ ዝኾነ ወደይ እውን ከምኡ ዓገብ። ሽዑ ክልቲኦም ቈልዑ በጥ ኢሎም ደቀሱ። ዝሓለፈ ምሸት ወደይ ብጥሜት ዝኣክል ድቃስ ኣብይዎ ክበኪ እዩ ሓዲሩ። ብድሕርዚ በዓል ቤተይ ገለ እንተረኸበላ ክሓልባ ኢሉ ናብታ ግመልና እንተኸደ መዓት ጻባ ሒዛ ጸንሐቶ። በቲ ዝረኣዮ ተኣምራት ክሰትት ድማ ብዘይ መጠን ተደነቐ። ካብቲ ሓሊቡ ዘምጽኦ ጻባ ክሳዕ እንጸግብ ምስ ሰተና ልዋም ዘለዎ ጥዑም ድቃስ ወሰደን። ንጽባሒቱ በዓል ቤተይ፣ ወላሂ ሓሊማ፣ ሓደ ኣዝዩ ዝተባረኸ ቈልዓ ሒዝኪ ምምጻእኺ ክትግንዘብዮ ኣለኪ በለኒ። ኣነ ኸኣ ብጸጋ ኣላህ ከምኡ ክኾነልና ትምኒተይ እዩ በልኩ። ሓሊማ ካብ ጉዕዞኣ ኣብ ትምለሰሉ ዝነበረት እዋን ብድሕሪኡ ዝቐጸለ ህይወቶምን ማዕረ ክንደይ ፍሱህ ምንባሩ ዝጠቅስ ሓዲሳት ንጹራት እዮም። ነቢ መሓመድ ሰለላሁ ዐለይሂ ወሰለም ምስኣ ዝነበረሉ ግዜ ምሉእ ብምሉእ ብጽቡቕ ዕድላት ዝተኸቡ ነበሩ። እታ ናብ መካ ተወጢሓታ ዝመጸት ኣድጊ ዕባራን ሓንካስን እኳ እንተነበረት፣ ደሓር ግና በዚ መጺኡ ዘይተባህለ ሓያል ደሊባ ንመማጽእተን ሓሊማ ብዘገርም ፍጥነት ኮፕ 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 እናበለት ኣብ ጎደቦ ቀቢላ ሰዓድ ምስ በጽሑ ነቲ ምድሪ ጠልያል ሸፊንዎ ጸንሑ። እቲ ንቑጽ መሬት ብሃንደበት ዕሙር ሳዕሪ ኣብቂሉ፣ ጥሪት ጸጊበን ጻባ መሊኡ ተመሊሶም። ነቢ መሓመድ ሰለላሁ ዐለይሂ ወሰለም 2 ዓመት ኮይኑ ጡብ ክሳዕ ዝሓድግ ምስ ሓሊማ ጸንሐ። ሓሊማ ዛንታኣ ብምቕጻል ከምዚ ትብል፣ ድሕሪ 2 ዓመት ናብ ወላዲቱ ሒዝናያ ተመለስና። ነቲ ዘስተማቐርናዮ ሽሻይን በረኸትን ርኢና ከይንስእኖ ስለ ዝሰጋእና፣ ነቲ ህጻን ክትህበና ካብ ልቢ ተማሓጺንናያ። ገለ እንተ ኣመንናያ ኢልና ድማ፣ እቲ ቈልዓ በቲ ኣብ ማካ ዝኽሰት ለበዳ ከይልከፍ ስግኣት ከም ዘለና ገለጽናላ። ኣብ መወዳእታ ንሕቶና ተቐበለት። ክሳብ ባዕልና እንመልሶ እውን ምሳና ጸንሐ። ነቢ መሓመድ ሰለላሁ ዐለይሂ ወሰለም ወዲ 4 ወይ 5 ዓመት ክሳብ ዝኸውን ምስ እንዳ ሓሊማ ጸንሐ። ብድሕሪ እዚ ኣነስ ኣብ ሰሒሕ ሙስሊም ከም ዝተረኾ ህጻን ነቢ መሓመድ ምስ መተዓቢቱ እናተጻወተ እንከሎ ጅብሪል ገብርኤል መልኣኽ ገብርኤል ወሊዱ ንኣፍ ልቡ ከፈቶ። ንልቡ ካብ ስፍራኣ መዝሒቑ ዝኣረገ ደም ጸሚቑ ኣውጽኦ እሞ፣ እዚ ክፋል እዚ ኣባኻ ዝነበረ ናይ ሰይጣን ክፋል እዩ በሎ። ሽዑኡ ኣብ ወርቂ ሸሓኒ ኣቐሚጡ ብማይ ዘምዘም ሓጺቡ ናብ ስፍራኣ መለሳ። እቶም መዘናታቱ ነቲ ፍሉይ ኩነታት ምስ ረኣዩ እናጎዩ ናብ ኣዲኦም ኣደ ጡቡ ብምኻድ መሓመድ ተቐቲሉ እናበሉ ሓበሩ። ኩላቶም ናብቲ ዝነበሮም ቦታ ከይዶም እንተረኣይዎ ግና ብዘይካ ምጽዕዳው ገጹ ኣብ ንቡር ኩነታት ጸንሖም። ኣነስ ነቲ ዛንታ ብምቕጻል፣ ኣነ ኣሰር ናይቲ ኣብ ደረቱ ዝተሓድገ መፈለጥታ ርእየ እየ ይብል። ናብ ለዋህ ወላዲቱ ይምለስ። ድሕሪ እዚ ፍጻሜ እዚ ሓሊማ ኣመና ተሻቕለት። ኣብ ኢዳ እንከሎ ገለ ከየጋጥሞ ስለ ዝሰግአት ናብ ኣዲኡ መለሰቶ። ክሳብ ወዲ 6 ዓመት ዝኸውን ከኣ ምስ ወላዲቱ ተቐመጠ። ኣሚና ናብ መዲና ያስራብ ብምኻድ ቀብሪ ዝሞተ በዓል ቤታ ክትበጽሕ ወሰነት። ንዘኽታም ወዳ፣ ሓሙኣ ዓብድልሙጣሊብን ኣገልጋሊኣ ኡም ኣይመንን ሒዛ ናይ ኣስታት 500 ኪሎ ሜተር ጉዕዞ ንምፍጻም ነቐለት። ኣብ መዲና ወርሒ ድሕሪ ምጽናሕ ድማ ናብ መካ ክትምለስ ተበገሰት። ይኹን ደኣ እምበር ጌና ብዙሕ ከይተጓዓዘት ብጽኑዕ ሓመመት። ኣብ መንገዲ መካን መዲናን ኣዋ ተባሂሉ ኣብ ዝፍለጥ ቦታ ሞተት። ናብ ርህሩህ ኣባሓጎኡ። ድሕሪ ሞት ወላዲቱ ዓብዱልሙጣሊብ ናብ መካ ሒዝዎ መጸ። ዓብዱልሙጣሊብ ኣብ ልዕሊ እቲ ብቁልዕነቱ ዝዘኽተመ ወዲ ወዱ ዝነበሮ ፍቕሪ መጠን ኣይነበሮን። ሞት ኣቦኡ ከይኣኽሎ ሕጂ ድማ ሞት ኣዲኡ ስለ ዝሰዓበ፣ ህይወቱ ብስቅያት ኣብ ልዕሊ ስቅያት ከይመልእ ተቓለሰ። ልዕሊ እቶም ካብ ኣብራኹ ዘውጽኦም ደቁ ብእኡ ስለ ዝግደስ፣ ብተባላዒ ጽምዋ ከይጥቃዕ ተኸላኸለሉ። ኢብን ሃሽም ኣብ ዘመሓላልፎ ጸብጻባት፣ ኣብ ትሕቲ ጽላል ኣልካዕባ ንዓብዱልሙጣሊብ ዝኸውን ኮፍ መበሊ ፍርናሽ ወትሩ ይዳሎ ነበረ። ደቁ ኣቦኦም ክሳብ ዝመጽእ ንኽብሩ ኣብ የማነ ጸጋም ናይቲ ፍርናሽ ኮፍ ኢሎም ይጽበይዎ። ነቢ መሓመድ ሰለላሁ ዐለይሂ ወሰለም ግና ኣብቲ ፍርናሽ ኮፍ ይብል ነበረ። ሓወቦታቱ ካብቲ ፍርናሽ ክኣልይዎ ኣብ ዝፍትኑሉ ግዜ፣ ዓብዱልሙጣሊብ ብዓይኒ እንተርእይዎም፣ "ግደፍ፣ ነዚ ወዲ ወደይ ኣይትተንክፎ፣ እዚ ቆልዓ ኣብ ዝለዓለ ደረጃ ከም ዝበጽሕ ብኣላህ እምሕል" ይብሎም። ሽዑ ኣብቲ ንዕኡ ዝተዳለወ ፍርናሽ ኮፍ ኣቢሉ ኣብ እንግድዑ ይጥብጥቦ። ብኹሉ እቲ ቆልዓ ዝፍጽሞ ተግባራት ድማ ሕጉስ ነበረ። ነቢ መሓመድ ሰለላሁ ዐለይሂ ወሰለም ወዲ 8 ዓመትን 2 ወርሕን 10 መዓልታትን ምስ ኮነ፣ እቲ ልዕሊ ደቁ ዘፍቅሮ ዝነበረ ኣባሓጎኡ ኣብ መካ ሞተ። ምእላይ ነቢ መሓመድ ድማ ናብ ሓወቦኡ ኣቡ ጣሊብ ተሰጋገረ። ኣቡ ጣሊብ ሓላፍነትን ምእላይን ምክንኻንን ወዲ ሓዉ ብዝግባእ ተዋጽአ። ልዕሊ ደቁ ኣብሊጹ ብምርኣይ ብሓልዮትን ልዑልን ኣኽብሮትን ሓዞ። ካብኡ ዝድለ ደገፍን ምክብባርን እናገበረ ንልዕሊ 40 ዓመታት ሓብሓቦ። ንዕኡ ክብል ምስ ካልኦት ይፋቶን ይጻላእን ነበረ። ኣቡ ጣሊብ ኣብ ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም ዝነበሮ ግደን ጽልዋን ኣብ ቦትኡ ክግለጽ እዩ። ኢብን ዓስከር ንጀልመሃ ቢን ዓሪፍ ጣሃ ብምጥቃስ ኣብ ዘመሓላልፎ ሓዲስ፣ ጀልመሃ ከምዚ ይብል፣ ዝናብ ኣብ ዘይነበሮ ድሩቕ ዓመት ናብ ማካ መጻኹ። ቁረሻውያን ድማ ንኣቡ ጣሊብ ብምኻድ፣ "ኦ ኣቡ ጣሊብ፣ እንሆ እዚ ስንጭሮ ቆጽሊ ኣልቦ ኮይኑ ባዲሙ፣ ደቅና እውን ስለ ዝጠመዩ ግዳም ወጺና ዝናብ ክነበና ጸሎት ዱዓ ንግበር" በልዎ። ኣቡ ጣሊብ ምስ ሓደ ከም ጸሓይ ዘንጸባርቕ መልክዐኛ ቆልዓ ናብ ኣልካዕባ መጸ። ካብቲ ንኹሉ ሰብ ዘደነቐ ትእንግርታዊ ትርኢት ከኣ ዝናብ ዝህብ ደበና ኣብ ልዕሊ ርእሲ እቲ ቆልዓ የንጠጢ ነበረ። ኣቡ ጣሊብ ነቲ ቆልዓ ሒዙ ሕቑኡ ንመንደቕ ኣልካዕባ ብምሃብ ዱዓ፣ ጸሎት ገበረ። ኣዒንቶም እናረኣዩ ኣብ ሰማይ ብኹሉ መኣዝናት ደበናታት ተኣኻኸበ። ኣብታ ከተማ መላእ ዓድን ዓይኒ ማያት ክፍልፍሉን ኣታኽልቲ ክወጹን ዝድርኽ ሓያል ዝናብ ዘነበ። በሒር እቲ ፈላሲ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ወዲ 12 ዓመት ምስ ኮነ፣ ኣብ ካልእ ቅዳሕ ድማ ወዲ 12 ዓመትን 2 ወርሕን 10 መዓልታትን ምስ ገበረ፣ ኣቡ ጣሊብ ብንግዲ ናብ ምድሪ ሻም ኣብ ዝተጓዓዘሉ እዋን ምስኡ ተማልኦ። ኣብቲ ሽዑ ኣካል ሶርያ ወይ ምድሪ ሻም ዝነበረት ቡስራ ምስ በጽሑ፣ ሓደ ፈላሲ ረኸቦ። ቡስራን ከባቢኣን ኣብቲ እዋን እቲ ኣብ ትሕቲ ምሕደራ ሮማናውያን ነበረ። እቲ ፈላሲ ባሒራ፣ ባሒራሂ ይበሃል። ገሊኦም ድማ ስሙ ጊዮርጊስ ምዃኑ ይሕብሩ። ምስ ረኣዮም ክረኽቦም ናብኣቶም መጸ። ቅድሚኡ ርእይዎም ተራኺቦምን ዘይፈልጡ እኳ እንተነበሩ፣ ንነቢ መሓመድ ሰለላሁ ዐለይሂ ወሰለም ብዘይ ንእሽቶ ጥርጣረ ኣለለዮ። ንኢዱ ብምሓዝ፣ "እዚ ርእሲ ኩሎም ደቂ ሰባት እዩ። ኣላህ መርኣያ ርህሪሁን ንዓለም ለውሃት ክኸውን መለኮታዊ መልእኽቲ ሂቡ ክልእኾ እዩ" በሎ። ኣቡ ጣሊብ ከኣ፣ "ከመይ ጌርካ ደኣ ፈሊጥካዮ? ብምንታይ ደኣ ከምኡ ኢልካ?" ክብል ሓተቶ። ንሱ ድማ፣ "ብሸነኽ ዓቓብ ምስ ተቐልቀልኩም፣ ኣእማንን ኣታኽልትን ናብኡ እናሰገዱ ርእየ። ብዘይካ ንሓደ ፈጣሪ ዝተሓረየ ነቢ፣ ዝኾነ ፍጡር ከቶ ከምኡ ኣይግበርን እዩ። በቲ ኣብ ትሕቲ እንግድዑ ዘላ ማሕተም ነቢይነት እውን ከላልዮ እኽእል እየ። እዚ ኸኣ ኣብ መጽሓፍና ተጠቒሱ እዩ" በሎ። ቀጺሉ እቲ ቆልዓ ንውዲታት ኣይሁድን ሮማናውያን ከይተቓልዐ እንከሎ፣ ኣቡ ጣሊብ ተጓግዩ ናብ ማካ ክመልሶ መኸሮ። ኣቡ ሙጣሊብ ኣይደንጐየን፣ ምስ ሒደት ኣገልገልቱ ናብ ማካ ሰደዳ። እቲ ርኹስ ውግኣት። ነቢ መሓመድ ሰለላሁ ዐለይሂ ወሰለም ወዲ 20 ዓመት ምስ ኮነ፣ እቲ ብሓሪብ ኣልፈጀር ዝፍለጥ ርኹስ ኲናት ተወልዐ። እቲ ኲናት ሓደ ወዲ ቀቢላ ከናን ንሰለስተ ካብ ደቂ ቀቢላ ቀይሲ ዓለይን ድሕሪ ምቕታሉ እዩ ጀሚሩ። ስለ ዝኾነ፣ ቀቢላታት ቁሬሽን ቢን ከናንን ብሓደ ወገን፣ ቀቢላ ቀይሲን ዓይለይን ድማ ብኻልእ ወገን ኮይኖም ኲናት ገጠሙ። ሓይሊ ሚዛን ካብቲ ሓደ ወገን ናብቲ ካልእ ወገን እናተሰጋገረ፣ እቲ ውግእ ንርክብ ዝበለ ዓመታት ብዘይምቁራጽ ቀጸለ። ህይወት ሓያሎ ሰባት ዝቐዝፍ ከቢድ ኲናት ድማ ነበረ። ሓርብ ኣልፈጀር ወይ ርኹስ ውግእ ተባሂሉ ዝተጸውዐሉ ምኽንያት ድማ፣ ነቶም ኲናት ክገብረሎም ዘይፍቀዶም ኣዋርሕ ሓዊስካ፣ እቲ ክጠሓስ ዘይግብኦ ወሰናት ዝተጣሕሰሉ ውግእ ስለ ዝኾነ እዩ። ሓሪብ ቢን ኡምያ ብዝነበሮ ክብርን ጭውነትን ኣዛዚ ቁረይሽ ሰብ ኪዳናቶም ብምዃንን ነቲ ኲናት መርሖ። ኣብ ሓደ ውግእ ናይቲ ኲናት ነቢ መሓመድ ሰለላሁ ዐለይሂ ወሰለም ብጸላኢ ብዝተወርወረ ፍላጼታት እናረኣየ ንሓወቦታቱ ብምሃብ ከም ዝተደጋገፈ ይገልጹ። ኪዳን ኣልፉዱል፣ ሕልፉል ኣልፉዱል። ድሕሪ ነዊሕ እዋን ኲናት ተወዲኡ ሰላም ምስ ሰፈነ፣ ዓመጽን ፍትሒ ኣልቦውነትን ንምጭፍላቕ፣ ኣብ ማካ ኣብታ ቅድስቲ ወርሒ ዙልቃዳሕያ ሓደ ኪዳን ተመስረተ። እዚ ኪዳን እዚ ንመሰላት ድኹማት ድኻታት ዝሕሉን ዘኽብርን እዩ። ተወከቲ በኒ ሃሽም፣ በኒ ኣልሙጣሊብ፣ ኣሰይድ በኒ ዓብዱልዓዚዝ፣ በኒ ዛርዛር፣ በኒ ካሊብን ተይመን ቢን ሞራሂን ኣብ ቤት እቲ ክቡር ሽማግለ ዓብዱላሂ ቢን ጃዕዳን ተራኺቦም ክጋብኡ ተጸውዑ። ኣብ መካ ብዝምድናን ቀቢላን ከይተጸለዉ ምስ ተዓመጸ ወገን ደው ክብሉን ክደጋገፉን ኪዳን ኣተዉ። ነቢ መሓመድ ሰለላሁ ዐለይሂ ወሰለም ኣብዚ ጉባኤ እዚ ብኣካል ተሳተፈ። ደሓር ልዑል ኣላህ መልእኽተኛኡ ብምግባር ክብሪ ምስ ሃቦ፣ ከምዚ ብምባል ርእይቶኡ ሃበ። ኣብ ቤት ዓብዱላሂ ቢን ጃዕዳን ዝተመስረተ ኪዳን ተሳቲፈዮ ነይረ። ንዓይ እቲ ኪዳን ልዕሊ ምውሳን ብሉጻት ኣግማል ዝምስጠኒ። ዋላ ሕጂ ማለት ኣብ ዘበነ ኢስላም ኣብ ከምኡ ዝኣመሰለ ጉባኤ ክሳተፍ እንተዝዕድሙኒ ብኣውታ ምመለስኩ። መንፈስ ናይቲ ዝተመስረተ ኪዳን ዝተወስዱ ስጉምታትን ብደቂቕ ምስ ንዕዘቦ፣ ቅድሚ ትንሳኤ ኢስላም ዝነበረ ቀቢላዊ ትምክሕቲ ክብሕጎግ ምጅማሩ ክንርዳእ ንኽእል። ንምስረታ ናይቲ ኪዳን ዝደረኸ ጠንቂ ድማ እዚ ዝስዕብ እዩ። ሓደ ካብ ወዲ ቀቢላ ዘይድ ዝኾነ ነጋዳይ ኣቑሑ ሒዙ ናብ መካ ብምምጻእ ንኣልዓስ ቢን መዋኢል ኣስሃይሚ ሸጠሉ። ዓዳጊ ነቲ ንብረት ዝገዚእዎ ከብቅዕ ገንዘብ ከም ዘይከፍሎ ኣፍለጦ። ብተግባሩ ዝተቖጥዐ ሸያጣይ ናብ ቁረሻውያን ሰብ ኪዳን ብምኻድ ገንዘቡ ክህብዎ ጸውዐ። የግዳስ ዝግደሰሉ ሰብ ኣይረኸበን። ብድሕሪ እዚ ናብ ጫፍ እምባ ሓኺሩ ነቲ ዘጋጠሞ ዓመጽን ገድልን ፍታሓትን እናጠቐሰ ብዓቢ ድምጺ ጨደረ። ኣቡ ዘይድ ቢን ዓብዱል ሙጣሊብ ነቲ ድምጺ ሰሚዑ ብምውጻእ፣ "እንታይ ኮይኑ እዩ እዚ ሰብ እዚ?" ኢሉ ሓተተ። በዚ ጉዳይ እዚ ዝተበገሰን ዝርርባትን ኣኼባታትን ናብታ ምስረታ ናይቲ ኪዳን ኣምርሐ። እቶም ኣቐዲሞም ዝተጠቕሱ ወገናት ነቲ ኪዳን ድሕሪ ምምስራት ኣብ ዘካየድዎ ጉባኤ፣ ኣልዓስ ቢን ዋኢል ናይቲ ዝወሰዶ ንብረት ገንዘብ ክኸፍል ኣስገደድዎ። ኩነታት ስራሕ። ነቢ መሓመድ ሰለላሁ ዐለይሂ ወሰለም ኣብ ፈለማ ህይወቱ ፍሉጥ ስራሕ ኣይነበሮን። ከም ጓሳ ቤኒ ሳዕድ ኮይኑ ከም ዝዓይን ኣብ መካ ብክፍሊት ይሰርሕ ምንባሩን ግና ጸብጻባት ይሕብሩ። መንእሰይ ወዲ 25 ዓመት ምስ ኮነ፣ ከም ቁጹር ነጋዳይ ከዲጃ ኮይኑ ናብ ምድሪ ሻም ከም ዝተጓዕዘ እውን ይፍለጥ። ከዲጃ ጓል ኩዌሊድ ዓቢ ክብሪ ዝነበራ በዓልቲ ጸጋን ነጋዲትን ምንባራ ኢብኒ ኢስሓቅ ይጠቅስ። ኣብ ዝተረኽበ መኽሰብ ዝተወሰነ ሚእታዊት ሰሊዓ ኣብ ክንዳኣ ኮይኖም ዝሽቅጡላ ሰብኡት ብምቑጻር ንግዳዊ ንጥፈታት ተካይድ ነበረት። ዝበዝሑ ቁረሻውያን ብንግዲ ይመሓደሩ ነበሩ። ከዲጃ ብዛዕባ መንእሰይ መሓመድ ሰለላሁ ዐለይሂ ወሰለም ሰምዐት። ሓቀኛ፣ እሙን፣ በዓል ጽቡቕ ስነ ምግባር ምዃኑ ምስ ተሓበራ፣ ሰባት ልኢኻ ኣጸውዐቶ። ብገንዘብ ናብ ምድሪ ሻም ከይዱ ክነግድ እሞ፣ ኣማሲኡ ልዕሊ ንኻልኦት እትህቦ ክፍሊት ክትከፍሎ ከም እትደሊ ገለጽሉ። ንንግዲ ኣብ ዝወፍሩሉ ግዜ መይሰራሃ ዝተባህለ ኣገልጋሊኣ ምስኡ ክኸይድ ምዃኑ እውን ነገረቶ። መልእኽተኛ ኣላህ ሰለላሁ ዐለይሂ ወሰለም ነቲ ሓሳብ ተቐበሎ። ብመሰረት ስምምዖም ከኣ ገንዘብ ሒዙ ምስ መሰይር ናብ ምድሪ ሻም ተጓዓዘ። መውስቦ ምስ ከዲጃ። ነቢ መሓመድ ሰለላሁ ዐለይሂ ወሰለም ኣገልጋሊኣ ናብ ማካ ምስ ተመልሱ፣ መኽሰቦም ካብቲ ናይ ቅድሚ ሕጂ በዚሑን በርኪቱን ተመልሰ። ኣገልጋሊኣ ብወገኑ ብስነ ምግባር ነቢ መሓመድ ሰለላሁ ዐለይሂ ወሰለም ተኣማንነቱ፣ ሰፊሕ ኣተሓሳስብኡን ቅንዕናኡን እምበዛ ከም ዝመሰጣ ኣውረየሉ። ኸዲጃ ንኹሉ ኩነታት ብገምጋም ትምኒታ ዝሰምረሉ ግዜ ከም ዝኣኸለ ተገንዘበት። ሓያለ ስሙያት ራእሳታትን ሽማግለታትን ዓዲ ንመውስቦ ሓቲቶማ ኣብያ እያ። ከዲጃ ንነቢ መሓመድ ሰለላሁ ዐለይሂ ወሰለም ክትምርዓ ዘለዋ ድሌት ነፍስያ ጓል ሙንህያ ንእትበሃል መሓዛኣ ኣካፈለታ። ነፍስያ ብወገና ብቐጥታ ናብ ነቢ መሓመድ ሰለላሁ ዐለይሂ ወሰለም ብምኻድ ሓበረቶም። ነቢ መሓመድ ሰለላሁ ዐለይሂ ወሰለም በቲ ሓሳባት ስለ ዝተሰማምዐ ድሌቱ ንሓወቦታቱ ገለጸ። ንሳቶም ከኣ ናብ ሓወቦኣ ኸይዶም ተረዳድኡ እሞ ጽንሕ ኢሉ እቲ መውስቦ ተፈጸመ። ዓቕድ ወይ ቃል ኪዳን ኣብ ዝተኣስረሉ መዓልቲ በኒ ሃሽምን መራሕቲ ሙድራን ኣብቲ ጽምብል ተረኽቡ። እዚ ኸኣ ካብቲ ብንግዲ ኸይዶሞ ዝነበሩ ምድሪ ሻም ምስ ተመልሱ ተፈጸመ። ነቢ መሓመድ 20 ኣግማል ኣጋዚሙ ኣእተወ። ከዲጃ ኣብቲ ግዜ እቲ ጓል 40 ዓመት ክትከውን እንከላ፣ ብትውልዳን ጸጋታታን ልቦናኣን ከኣ መዳርግቲ ዘይነበራ ብልጽቲ ሰበይቲ ነበረት። ከዲጃ እታ መልእኽተኛ ኣላህ ንፈለማ እዋን ዝተመርዓዋ ቀዳመይቲ ሰበይቲ እያ። ክሳብ እትመውት እውን ካልእ ሰበይቲ ኣየእተወን። ብዘይካ ኢብራሂም፣ ኩሎም ደቁ ማለት ኣልቃሲም፣ ዘይነብ፣ ሩቕያ፣ እሙ ከልሱም፣ ፍጡማን ዓብዱላሂን ካብኣ ዝተወልዱ እዮም። ዓብዱላሂ ድሕሪ ነቢነቱ ስለ ዝተወልደ፣ ጠይብ ከምኡ እውን ጣህር ተባሂሉ ይጽዋዕ ነበረ። ኩሎም ኣወዳት ደቁ ኣብ ግዜ ህጻንነቶም ክሞቱ እንከለዉ፣ ብዘይካ ፋጢማ፣ ኩለን ኣዋልድ ደቁ ንሱ ብህይወቱ እንከሎ ሞታ። ፋጢማ ግና ብድሕሪኡ 6 ኣዋርሕ ብህይወት ጸኒሓት ሞተት። ኩለን ኣዋልድ ንእስልምና ኣርኪበናሉን ተቐቢለንኦን ናብ መዲና ተሰዲደንን እየን። ዳግመ ህንጸት ኣልካዕባን ጉዳይ ዳንነትን። መልእኽተኛ ኣላህ ሰለላሁ ዐለይሂ ወሰለም ወዲ 35 ዓመት ምስ ኮነ፣ ቁረይሽ ዳግመ ህንጸት ኣልካዕባ ጀመሩ። ኣልካዕባ ካብ ዘበን እስማዒል ኣትሒዛ ብዝተጻፋጸፈ ጻዕዳ ኣእማን ዝተሃንጸት፣ ካብ 9 ቁመት ኢድ መዝርዓ ዘይሓልፍ ለጠቕ ዝበለ ንውሓት ዝነበራ ቤት እያ። ናሕሲ እውን ስለ ዘይነበራ፣ ሰረቕቲ በቲ ሓጹር መናድቕ ዘሊሎም ብምእታው ንግምጃታታ ክሰርቁ ዝእግሞም ኣይነበረን። ቅድሚ ነዊሕ መዋእላት ብምህናጻ፣ ንሓይልታት ተፈጥሮ፣ ማለት ጸሓይን ንፋስን ዝናብን ስለ ዝተቓልዐት፣ መናድቓ ማህሚኑን ነቒዑን ነበረ። 5 ዓመታት ቅድሚ ነቢይነት መሓመድ ሰለላሁ ዐለይሂ ወሰለም፣ ኣብ መካን ከባቢኡ ዝሃርም ዝነበረ ዝናብ ዝፈጠሮ ዕልቕላቓት እውን ዳርጋ ዓንያ ነበረት። ልዑልን ክቡርን ቅድስናኣን ንምሕላው፣ ቁረይሻውያን ዳግመ ክሃንጽዋ ተገደዱ። ንመህነጺኣ ዝኸውን ገንዘብ ድማ ጽሩይን ሕጋውን ጥራሕ ክኸውን መራሕቲ ቁረይሽ ኣወጁ። ስለ ዝኾነ፣ ብሓረጣ ከምኡ እውን ብዘይ ሞራላውን ፍትሓውን ኣገባብ ዝተጠረየ ገንዘብ ኣብ መዓላ ከም ዘይውዕል ብወግዒ ተሓበረ። ዕዮ ዳግመ ህንጸ ምስ ተጀመረ፣ ቁረይሻውያን መናድቕ ንምፍራስ ኣዝዮም ፈርሁ። እንተኾነ፣ ኣልወሊድ ቢን ኣልሙቓሪ ኣልሙኽዚም ፈለማ ተበግሶ ወሲዱ ነቲ ዕማም ምፍራሱ መንደቕ ጀመሩ። እቶም ድሕር ኢሎም ክዕዘቡ ዝጸንሑ ሰባት፣ ወላ ሓንቲ ከም ዘይኮነ ምስ ረኣዩ፣ እቲ ኢብራሂም ነቢ ኣብርሃም ዘንጸፎ መሰረት ክሳዕ ዝርከብ ኣፍረሱ። ንመናድቕ ብሓባር ኣፍሪሶም ምስ ወድኡ፣ ዕማማት ዳግመ ህንጸት ኣብ መንጎ እተን ቀቢላታት ተኸፋፈለ። ነፍሲ ወከፍ ቀቢላ ኣብ ዳግመ ህንጸት እታ ቤት እተበርክቶ እጃም ተወሰነ። ምእንቲ እዚ ኣእማን ተኣኪቡ እቲ ስራሕ ተጀመረ። መጀመርያ መሰረት ዘንጸፈ ቡቓም ዝስሙ ዝተቖጽረ ሮማዊ ነቕዳቓይ እዩ። እቲ ዕዮ ብሰላም ክሰላሰል ድሕሪ ምጽናሕ፣ ነታ ጸላም እምኒ ኣልሓጀር ኣልኣስወድ ኣብ ግቡእ ቦታኣ ናይ ምቕማጥ ክብሪ ዝወሃቦ መን ምዃኑ ኣብ ዝብል ጉዳይ ፍልልያት ተላዕለ። እቲ ኣብ መንጎ መራሕቲ ቀቢላታት ዝተላዕለ ግርጭታት ኣዝዩ ሰፊሕ ብምንባሩ፣ ንኣርባዕተ ወይ ሓሙሽተ መዓልታት ቀጸለ። ኩሎም ኣነ ኣነ ብምባል ኣብ ሓያለ ውድድር ተጸምዱ። ናብ ምፍሳስ ደም ከምርሕ እውን ዝተረፈ ኣይነበረን። ጽቡቕ ዕድል ኮይኑ ግን፣ እቲ ካብኣቶም ዝሸምገለ ኣቡ መሀይም ቢን ሙቕሪሂን ኣልሙኻዚል ኩሎም ዝተሰማምዕሉ ውጥን ኣቕረበ። ዝኾነ ናብዚ ቅዱስ ቦታ ቀዲሙ ዝኣተወ ሰብ ኣብዚ ጉዳይ ክውስን ዕድል ንሃቦ በሎ። ውሳኔ ልዑል ኣላህ ስለ ዝነበረ፣ መልእኽተኛ ኣላህ ሰለላሁ ዐለይሂ ወሰለም ብገርሁ ናብቲ ቅዱስ ስፍራ ኣተወ። ርእይ ምስ ኣበልዎ ኩላቶም ብሓደ ድምጺ፣ "ኣልኣሚን፣ እቲ እሙን እንሆ መጸ። እዚ ደኣ መሓመድ እንድዩ፣ በቲ ንሱ ዝህቦ ውሳኔ ክንቅየድ ኢና" ብምባል ጨደሩ። ዕላምኦም ምስ ገለጹ፣ ዝኾነ ናጽላ ኣብ ምድሪ ኣንጺፎም፣ ነቲ እምኒ ኣብ ማእከል እቲ ጨርቂ ክገብርዎ ኣዘዞም። ብድሕሪ እዚ ኩላቶም ተወከልትን እንዳታትን ብሓባር ነቲ ጨርቂ ብምሓዝ ነታ ጸላም እምኒ ከልዕልዋ ሓበሮም። ክብ ምስ ኣበልዋ፣ ነቢ መሓመድ ሰለላሁ ዐለይሂ ወሰለም ባዕሉ ብኣእዳዉ ሓፍ ኣቢሉ ኣብቲ ግቡእ ቦታ ኣንበሮ። እቲ ኣብ ድርኩኺት ከቢድ ኩነታት ዝነበረ ሃዋሁ ድማ ብጥበብ ነቢ መሓመድ ሰለላሁ ዐለይሂ ወሰለም ተኣልዩ። ቁረይሽ እቲ ንዳግመ ህንጸት ኣልካዕባ ዝኣከብዎ ጽሩይ ገንዘብ ተወድኦ። ስለ ዝኾነ፣ ብሸነኽ ሰሜን ኣካል እታ ቤት ዝነበረ ክንዲ ቁመት ሽዱሽተ ኢድ ሰብ ዝኸውን ቦታ ጥርሑ ገደፍዎ። ኣልሓጀር ኣልሓጢም ዝበሃል ከኣ ንሱ እዩ። እቲ ንሳቶም ዝደለይዎ ሰብ ጥራሕ ምእንቲ ክኣቱ፣ ማዕጾ ቤት በሪኻ ገይሮም ሃነጽዎ። ቁመት ናይቲ ህንጻ ክንዲ ንውሓት 15 ኢድ ምስ በጽሐ፣ ኣብ ሽዱሽተ ዓንድታት ዝተዘርግሐ ናሕሲ ዘርግሑሉ። ዕዮ ዳግመ ህንጸት ኣልካዕባ ምሉእ ብምሉእ ምስ ተፈጸመ፣ 15 ሜትሮ ዝቑመቱ ትርብዒታዊ ቅርጺ ሓዘ። ንውሓት ናይቲ ጸሊም እምኒ ዘለዎ ሸነኽን ኣብ መነጽሩ ዘሎ ድማ 10 ሜትሮ ኮነ። እቲ ጸሊም እምኒ ካብቲ ጥዋፍ ዑደት ዝግበረሉ ቦታ 150 ሜትሮ በሪኹ ይርከብ። ንውሓት ናይቲ ማዕጾ ዘለዎ ወገን እቲ ኣብ ፊቱ ዘሎን ድማ 12 ሜትሮ እዩ። ማዕጾ እታ ቤት ካብ ባይታ 2 ሜትሮ ልዒሉ ዝተሃንጸ ክኸውን ከሎ፣ ብኣሽርዋን ዝፍለጡ 0.25 ሜትሮ ዝብራኺኡ 0.30 ሜትሮ ስፍሓቱ ህንጻዊ ቅርጺ ብዳግም የኽብቦ። እዚ ቦታ እዚ ኣካል ናይ ካዕባ እኮ እንተነበረ፣ ቁረይሽ ዝገደፍዎ እዩ። ጽማቕ ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም ቅድሚ ነቢነቱ። ነቢ መሓመድ ሰለላሁ ዐለይሂ ወሰለም ኣብ ግዜ ንእስነቱ ብብሉጽ ማሕበራዊ ክብርታት ዝልለ፣ ወናኒ ሰፊሕ ኣተሓሳስባን ጉድለት ኣልቦ ንቕሓትን ነበረ። ልዑል ናይ ምስትውዓል ብቕዓትን ኣመንጫውነትን ሓሳባትን መለለዪ እዮም። ናብቲ ቅኑዕ ዕላምኡ ንምብጻሕ ዝጥቀመሎም ኣገባባት እውን ፍጹማትን ቅኑዓትን እዮም። እቲ ወትሩ ዘዘውትሮ ነዊሕ ስቕታታቱ ነቲ ናይ ምስትንታን ልምዱ ክሕግዞ እንከሎ፣ ንሓቂ ብዕምቆት ክግንዘባ ድማ ኣኽኣሎ። እቲ ንጹህ ተፈጥሮን ንጡፍ ኣእምሮኡን ከኣ ምስቲ ናይ ውልቅን ሓፋሽ ህዝብን ህይወት ተገናዚቡን ተወሃሂዱን ክጓዓዝ ሓገዞ። ካብቲ ኣመና ዝውቱር ዝነበረ መሬታዊ ልምድታት ፍጹም ዝረሓቐ እዩ። ኣብ ጥቕምን ሃናጽን ተግባራት ግና ንጡፍ ተሳትፎ ይገብር። እዚ ምስ ዘይከውን ናብቲ ህዱእን ብሕቱውን ይምለስ። ነቢ መሓመድ ሰለላሁ ዐለይሂ ወሰለም መስተ ናብ ኣፉ ቀሪቡ ኣይፈልጥን። ኣብ መሰውኢ ሓወልትታቶም ዝተሓርደ ስጋ ኣይበልዐን። ኣብቲ ናይ ጣዖታውያን ፌስታታት እውን ተሳትፎ ኣይፈልጥን። ኣብ ልዕሊ ጣዖታት ብርቱዕ ጽልእን ክርሃትን ነበሮ። ኣላት ወይ ኣልዑዝ እናበለ ስም ጣዖታቶም ብምጥቃስ ንዝምሕል ሰብ ተጻዋርነት ኣይነበሮን። ካብዚ ሕማቕን ርኹስን ተግባራት ዝኣለዮ ድማ ጸጋ ኣላህ እምበር ካልእ ከም ዘይኮነ ጥርጣረ የብሉን። ከም ኣጋጣሚ ኣብ ገለ ልምድታት እቲ ሕብረተሰብ ክሳተፍ ኣብ ዝተበገሰሉ እዋን፣ ደገፍ ኣላህ ኣብ መንጎ ብምእታው ካብቲ መንገዲ ከም ዝኣለዮ ይፍለጥ። ኢብን ኣልኣሰር ነቢ መሓመድ ሰለላሁ ዐለይሂ ወሰለም ከምዚ ዝስዕብ በለ ይብል። ብዘይካ ኣብ ክልተ እዋናት ከምቲ ህዝበይ ዝገብሮ ዝነበረ ልሙድ ተግባራት ገይረ ኣይፈልጥን። ወትሩ ኣላህ ይሕልወንን ኣብ መንጎ ብምእታው ካብ ምትግባሩ ይኽልክለንን ነበረ። ሓደ መዓልቲ ኣብ ላዕለዋይ ክፋል ማካ ጥሪትና እናጓሰና እንከለና፣ ነቲ ብጻየይ ዝነበረ ጓሳ ኣባጊዐይ ክሕልወለይ ሓቢረ፣ ከምቲ መንእሰያት ዝገብርዎ ክዘናጋዕ ናብቲ ታሕተዋይ ክፋል ማካ ወረድኩ። ኣብኡ ምስ በጻሕኩ ድምጺ ሙዚቃ ስለ ዝሰማዕኩ ናብታ ቀዳመይቲ ዝረኸብኩዋ ገዛ ኣተኹ። እንታይ እዩ እዚ ኢለ ድማ ሓተትኩ። ሓደ ካብኣቶም ዝጸንሐ ሰባት ከኣ ናይ መርዓ ድግስ እዩ ክብል መለሰለይ። ይኹን እምበር ነዊሕ ከይጸንሐ ዓሚቝ ድቃስ ስለ ዝወሰደኒ ክሳዕ ብሃሩር ሙቐት ዝበራበር ደቂሰ ኣርፈድኩ። ናብቲ ጓሳ ብጻየይ ተመሊሰ ድማ እቲ ዘጋጠመኒ ጉዳይ ኣዕለልክዎ። ብድሕሪኡ ከምኡ ዝኣመሰለ ኣጋጣሚታት ተንከስ ኣይበልኩን። ኣልቡኻሪ ንጅብር ቢን ዓብዱላ ብምጥቃስ ኣብ ዘመሓላለፎ ሓዲስ ከምዚ ይብል፣ ካዕባ ዳግም ኣብ ትህነጸሉ ዝነበረ ግዜ ነቢ መሓመድ ሰለላሁ ዐለይሂ ወሰለም ኣእማን ክስከም ምስ ዓባስ ከደ። ዓባስ ከኣ ካብቲ ኣእማን ክከላኸለልካ ሽርጥካ፣ ፉጣኻ ኣብ ክሳድካ ግበሮ በሎ። ከምኡ ምስ ገበረ ሃንደበት ናብ መሬት ወደቐ። ኣዒንቱ ድማ ናብ ሰማይ ይጥምታ ነበራ። ጸኒሑ ፉጣይ፣ ፉጣይ እናበለ ካብ ዕልወት ተበራበረ። ብፉጥኡ ገይሩ ድማ ንኣካሉ ሸፈነ። ካልእ ሓዲስ ንተመሳሳሊ ኣጋጣሚ ክገልጽ እንከሎ፣ ድሕሪ እቲ ሽዑ ዘጋጠመ ፍጻሜ ሕፍረት ዓውሩ ዳግም ተቓሊዑ ኣይፈልጥን ይብል። ንእስነት ነቢ መሓመድ ብምቕሉል ኣካይዳን ክቡር ባህርያትን ምዕሩግ መለለይታትን ዝተመልአ ምንባሩ፣ ኩሎም ዝተመሓላለፉ ሓዲሳት ሙሉእ ብሙሉእ ይሰማምዑ። ነቢ መሓመድ ሰለላሁ ዐለይሂ ወሰለም ኣርኣያ ሰብኣነት ብምዃን ኣበር ኣልቦ ባህርያት ከም ዝውነን ንመላእ ህዝቢ ብግብሪ ኣመስኪሩ እዩ። ካብ ኩሎም ደቂ ዓዱ እቲ ብተማእዛዝነቱ ዝፍለጥ ንሱ እዩ። ኣብ ዘረባኡ ፍጹም እሙን እዩ። ካብ ልሳኑ ሓሶት ኣይትመልቖን። ልዙብን ዘይቀያየርን ኩነተ ኣእምሮ ድማ ነበሮ። ነቢ መሓመድ ሰለላሁ ዐለይሂ ወሰለም ነዋህ፣ ንጹህን ኣኣንጋዲ ሰባትን ነበረ። በቲ መንፈስካ ዘነቓቕሕ ወጅሁ ኸኣ ኩሎም ሰብ ይምሰጡ። ሓቀኛ ዝኣተዎ ኪዳን ዝሕሉ ኣዝዩ ኣዝዩ እሙን ስለ ዝነበረ፣ ኣልኣሚን ወይ እቲ እሙን ዝብል ቅጽል ስም ንኽህብዎ ኣይተማትኡን። ሓደ ምእመና ከዲጃ ሓደ እዋን ከምዚ በለት፣ መሓመድ ሰለላሁ ዐለይሂ ወሰለም ዝምድናታት ይዕቅብ፣ ንስኡናትን ድኻታትን ይሕግዝ፣ ኣጋይሽ የተኣናግድ፣ ኣብ መንገዲ ሓቂ ክሳብ ዝኾነ ኸኣ ሓሰረ መከራ ይጸውር ነበረ። ዘበነ ማካ። ነቢ መሓመድ ሰለላሁ ዐለይሂ ወሰለም ክብሪ ነቢነትን መልእኽተኛታትን ካብ ልዑል ኣላህ ድሕሪ ምቕባሉ ዝነበረ ዘመን ህይወቱ ኣብ ክልተ ዓበይቲ መድረኻት ተኻፊሉ ይረአ። ክልቲኡ መድረኻት ብኹልንትንኡ ካብ ነንሕድሕዱ ዝተፈላለየ እዩ። ከምዚ ዝስዕብ ድማ ይልለ። ቀዳማይ፣ ዘበነ ማካ ኣስታት 13 ዓመታት። ካልኣይ፣ ዘመነ መዲና ኣስታት 10 ዓመታት። ጻውዒት እስላም፣ ኣዳዕዋ ኣልኢስላሚያ፣ ኣብ ክልቲኡ መድረኻት ንዝሓለፈ ኩነታት ዓሚቕ ምርምር ምስ ተገብረሉ፣ ነፍሲ ወከፍ መድረኽ ብዝተፈላለየ ደረጃታት ምሕላፍ ንግንዘብ። እቶም ደረጃታት እውን ሓደ ካብቲ ካልእ ብንጹር ዝተፈለዩ እዮም። ዘመነ ማካ ንኣብነት ናብ ሰለስተ መድረኻት መራሒል ከፋፊልና ክንሪኦ ንኽእል። ቀዳማይ፣ መድረኽ ምስጢራዊ ጻውዒት። እዚ ን3 ዓመታት ዝቐጸለ ስቱር ጻውዒት እዩ። ካልኣይ፣ መድረኽ ህዝባዊ ጻውዒት። ካብ መጀመርታ ራብዐይቲ ዓመት ድሕሪ ነቢነት ክሳብ እቲ ናብ መዲና እተሰደሉ ግዜ ዝቐጸለ ኮይኑ፣ ንህዝቢ መካ ዝተገብረ ጻውዒት እዩ። ሳልሳይ፣ ካብ መካ ወጻኢ ዝተኻየደ መድረኽ ህዝባዊ ጻውዒት። እዚ ካብ መወዳእታ 10ይ ዓመት ድሕሪ ነቢነት ጀሚሩ ንዘበነ መዲና ብጥቕሉሉ ክሳብ መጨረሽታ ህይወት ነቢ መሓመድ ሰለላሁ ዐለይሂ ወሰለም ዝቕጽል እዩ። ኣብ ትሕቲ ድባብ ነቢነትን መልእኽትን ኣሎ። ኣብ በዓቲ ሒራ ነቢ መሓመድ ሰለላሁ ዐለይሂ ወሰለም ወዲ 40 ዓመት ክኸውን ምስ ቀረበ፣ ንነዊሕ ሰዓታት በይኑ ተፈልዩ የስተንትንን ኣብ ከባቢኡ ብዘሎ ተፈጥሮ ይድነቕን ነበረ። እቲ ዓሚቕ ናይ ምስትንታን ልምዱ ነቲ ምስ ደቂ ዓዱ ዝነበረ ናይ ኣተሓሳስባ ፍልልያት ዝያዳ ኣግፍሖ። ህዱእ ሃዋሁ ንምስትምቓር ሰውቂ ተባሂሉ ዝፍለጥ ብስገም ዝተሰርሐ ሻርባን ማይን ጥራሕ ሒዙ ናብ ኦም ኣብቲ ከባቢ ማካ ዝረኽቡ ታባታት ስንጭሮታትን የምርሕ። ካብቶም እምባታት ኣዘውቲሩ ዝመላለሰላ ሓንቲ በዓቲ ድማ ነበረቶ። እዛ በዓቲ እዚኣ በዓቲ ሒራ ተባሂላ እትፍለጥ ኮይና፣ ኣብ ጀበል ኣኑር፣ እምባ ኑር ትርከብ። ካብ መካ 2 ማይል፣ 3.2 ኪሎ ሜትር ርሒቓ ትርከብ። 4 ያርድ ማለት 3.7 ሜትሮ ዝንውሓታ፣ 1.75 ያርድ፣ 1.6 ሜትሮ ዝስፍሓታን ንእሽቶ በዓቲ እያ። ናብዛ በዓቲ እዚኣ ብቐጻሊ ምኻድ ኣዘውተረ። ኣብ ጉዕዝኡ መንገደኛታት እንተጋጠምዎ፣ ካብቲ ውሑድን ብዓይነቱ ትሑት ዝኾነ ቀለቡ ምስኡ ተኻፊሎም ንኽበልዑ ይዕድሞም። ምሉእ ወርሒ ረመዳን ካብቲ ጫውጫው ዝበዝሖ ከባቢታት ተኣልዩ ኣብቲ ጽምዋ በዓቲ የሕልፎ ነበረ። ዝበዝሑ ግዜኡ ድማ በቲ ኣብ ከባቢኡ ዝዕዘቦ መስተንክራዊ ኣድማስ እናስተንተነ ኣብ መለኮትን ዒባዳን የሕልፎ። በቲ ኣብ ህዝቡ ሳዕሪሩ ዝነበረ ሞራላዊ ርኽሰትን ኣምልኾ ጣዖታትን ከኣ ቅሳነት ኣይነበሮን። ነቲ ኣብ ገዛእ ህዝቡ ዝነበረ ሕማቕ ልምድታት ዝኣልየሉ ንጹር መምርሒ ወይ ጭቡጥ ኣገባብ ስለ ዘይነበሮ ግና ደገፍ ኣልቦ ኮይኑ ብቓዝነት ይከታተሎ ነበረ። እዚ ብዓሚቕ ኣስተንትኖ ዝተሰነየ ባሕታዊ በቲ መለኮታዊ መዳያቱ ክረአ እንከሎ፣ እዚ መድረኽ እዚ ፈለማዊ መድረኽ ኮይኑ፣ እቲ ኣብ ዝባኑ ክስከሞ ተወሲኑ ዘሎ ናብ መላእ ሰብኣውነት ዝበጽሕ ረዚን መልእኽቲ ከቢድ ሓላፍነትን ዘቀራርብ መድረኽ እዩ። ነዛ ሕድሪ እዚኣ ኣማና ክስከም፣ ገጽ ምድሪ ብምልእታ ቀይሩ መስመር ጉዕዞ ታሪኽ ምእንቲ ክከታተል፣ ካብቲ ጸሚዱ ዝሓዞ ዓለማዊ ህይወት ግልል ኢሉ ብሕት ክብል ልዑል ኣላህ ደገፎ። ተልእኾኡ ብወግዒ ቅድሚ ምጅማሩ፣ እዚ ብምስትንታን ወይ ተድቡር ዝተመልአ እዋናት ባሕታውነትን ን3 ዓመታትን ቀጸለ። ኣማስዩ ምስቲ ብድሕሪ ኩሉ መዳያት ህላዌ ዘሎ ዘይረአ ሓይሊ ርክብ ክፈጥር ኣላህ ፈቐደሉ። በዚ ድማ ምጅማር ሓድሽ መዋእል ተበሰረ። ጀብሪል፣ መልኣኽ ገብርኤል ራእይ ሒዙ ይመጽእ። ነቢ መሓመድ ሰለላሁ ዐለይሂ ወሰለም ወዲ 40 ዓመት ኮነ። እዚ ዕድመ እዚ ድማ ብስለትን ምሉእነትን ዝረጋገጸሉ ዕድመ እዩ። ኩሎም ቅድሚኡ ዝተንስኡ ነቢያት ኣብዚ ዕድመ እዚ ምስ በጽሑ እዮም ናበይ ኣህዛቦም ዝተላእኩ። ኣብዚ ግዜ እዚ ድማ እዮም እቶም ንነቢነት ዝመስከሩ ምልክታት ብግልጺ ክረኣዩ ጀመሩ። ካብኣቶም ንምጥቃስ፣ ኣብ ማካ ዝነበሩ ኣእማን ሰላም በሉ። ዝኾነ ኣብ ሕልሙ ዝረኣዮ ነገር ከም ዘለዎ ብተግባር ህይወቱ ይፍጸም ነበረ። እቶም ዝረኣዮም ዝነበሩ ሕልምታት ታራ ሕልምታት ዘይኮኑ ሓቀኛ ራእይታት እዮም። ነዚ ኩነታት እዚ ኸኣ ንኣስታት 6 ኣዋርሕ ብዘይምቁራጽ ቀጸለ። ጠቕላላ ናይ ነቢነት ዘመኑ ን23 ዓመት እዩ። እተን ኣብ ሕልሙ ሓቀኛ ራእያት ዝረኣየለን ዝነበረ 6 ኣዋርሓት ከኣ ኣካል ናይቲ 46 ክፍልታት ዘለዎ ኩነት ነቢነት እዩ። ካብ ሰባት ተገሊዩ ኣብ በዓቲ ሒራ ክብሕት ካብ ዝጅምር ግዜ፣ ኣብ ሮሞዳን ናይ መበል ሳልሳይ ዓመቱ፣ ልዑል ኣላህ እቲ ሰፊሕ ዝኾነ ምሕረቱ ዳግም ኣብ ምድሪ ክዘሪ ፈቐደ። መሓመድ ሰለላሁ ዐለይሂ ወሰለም ድማ ነቲ ካብ ኣመና ለዋህ ፈጣሪኡ ዝመንጨወ መልእኽቲ ናብ ደቂ ሰባት ንምብጻሕ ክብሪ ነቢይነት ተዋህቦ። ጅብሪል፣ ገብርኤል፣ ናብኡ ብምውራድ ነተን ፈለምቲ ኣያ ወይ ዓንቀጽ ቅዱስ ቁርኣን ሒዙ መጾ። ኣብዚ ግዜ እቲ፣ እቲ ንዝቕጽሉ ዓመታት ኣብ ልዑል ኣላህ ብተኸታታሊ ክመጽእ ዝተወሰነ መለኮታዊ ራእያት ብግብሪ ፈለመ። ዕለተ ልደት ነቢ መሓመድ ሰለላሁ ዐለይሂ ወሰለም ብልክዕ ንምፍላጥ ዝተኻየደ ደቂቕ መርመራታትን መርትዖታትን ከም ዘመልክቶ፣ ሰኑ ምሸት ዕለት 21 ሮሞዳን፣ ማለት 10 ነሓሰ 610 ድሕሪ ልደት እዩ ተወሊዱ ናብ ዝብል መደምደምታ የብጽሐና። በዚ መሰረት፣ ብቐመራዊ ዓውዲ ኣዋርሕ፣ ነቢ መሓመድ ሰለላሁ ዐለይሂ ወሰለም ኣብቲ እዋን እቲ ወዲ 40 ዓመታትን 6 ኣዋርሕን 12 መዓልታትን ነይሩ ማለት እዩ። ወይ ድማ ብጌርጊርሳዊ ኣቋጻጽራ ን39 ዓመታትን 3 ኣዋርሕን 22 መዓልታት ምዃኑ እዩ። ዓኢሻ እታ ሓቀኛ ነታ መለኮታዊ ብርሃን ብምዝርጋሕ ጸላም ክሕደት ድንቁርና ዘወገደት፣ መስመር ጉዕዞ ህይወት ዝቐየረትን ኣብ ታሪኽ ወዲ ሰብ ግጉይ እምነታት ንኸምሖ ዓቢ መኣረምታ ዝነበረትን ኣገዳሲ ፍጻሜ ክትትረኽ ከላ ከምዚ ትብል። ዋሒ ራእይ ብጋህዲ ክመጽእ ቅድሚ ምጅማሩ፣ እቶም ራእያት ኣብቲ ሓቀኛ ሕልምታቶም ዝኽሰቱ ነይሮም። እቲ ኣብ ሕልሙ ዝረኣዮ ኸኣ ከም ዘለዎ ኣብ ግብራዊ ህይወት የጋጥሞ ስለ ዝነበረ፣ ካብ ሰባት ፍልይ ኢልካ ብሕት ምባል ንዕኡ ዝተፈትዎ ነገር ኮነ። ምእንቲ እዚ ናብ በዓቲ ሒራ ብምኻድ ንዝተወሰነ ምሸታት ኣብ ታሕንውስ መንፈሳዊ ተወፋይነት ይጽመድ ነበረ። ካብኡ ናብ ስድራ ቤቱ ይመጽእ እሞ፣ መጽንሒ ዝኾኖ ቀለቡ ወሲዱ፣ ንተመሳሳሊ እዋናት ናብቲ በዓቲ ይምለስ። ከምኡ እናገበረ ንነዊሕ ዝበለ ግዜ ቀጸለ። ኣብ መወዳእታ ግን እቲ ሓቂ ተገለጸሉ። ኣብቲ በዓቲ እንከሎ፣ ካብ ኣላህ ዝተላእኸ መላኢካ፣ መልኣኽ፣ ብሃንደበት መጾ። እቲ መላኢካ፣ "ኣንብብ" በሎ። መሓመድ ሰለላሁ ዐለይሂ ወሰለም ድማ፣ "ከንብብ ኣይክእልን እየ" ክብል መለሰ። ነቢ መሓመድ ሰለላሁ ዐለይሂ ወሰለም ነዚ ኣጋጣሚ እዚ ክገልጾ ከሎ ከምዚ ይብል፣ ሽዑ ብሓይሊ ጨቢጡ ፈነወኒ እሞ፣ "ኣንብብ" ክብል ዳግም ኣዘዘኒ። ኣነ ድማ ከንብብ ኣይክእልን እየ በልኩ። ሕጂ እውን ድኻም ክሳብ ዝስምዐኒ ደጊሙ ብሓይሊ ጨቢጡ ድሕሪ ምፍናው፣ "ኣንብብ" በለኒ። ኣነ ድማ ከንብብ ኣይክእልን እየ በልኩ። ንሳልሳይ ግዜ ጨቢጡ ምስ ፈነወኒ ከምዚ በለ። اقرأ باسم ربك الذي خلق. خلق الإنسان من علق. اقرأ وربك الأكرم. ብስም እቲ ንፍጡራት ዝፈጠረ ጎይታኻ ጀሚርካ ኣንብብ፣ ቅራእ። እቲ ንወዲ ሰብ ካብ ርጉእ ደም ዝፈጠረ፣ ኣንብብ። ጎይታኻ ኣዝዩ ለጋስ እዩ። ሱረተል ዓለቅ። ነቢ መሓመድ ሰለላሁ ዐለይሂ ወሰለም ነዘን ኣያት ዓንቀጻት ቁርኣን ብፍርሂ እናንቀጥቀጠ ደድሕሪኡ ደገመ። ኣብዚ ኩነታት እዚ እንከሎ ናብ ኸዲጃ በዓልቲ ቤቱ መጸ እሞ፣ "ሸፍኑኒ፣ ሸፍኑኒ" በለ። ክሳብ ምሉእ ብምሉእ ዝረጋጋእ ኸኣ ሸፈንዎ። እቲ ኣብቲ በዓቲ ዘጋጠሞ ፍጻሜን ዝተሰምዖ ከቢድ ስንባደን ድማ ንኸዲጃ ነገራ። ከዲጃ ብወገና ከምዚ ክትብል ኣረጋግኣቶ፣ "ኣላህ ንዓኻ ንውርደት ኣሕሊፉ ይበካን፣ ምኽንያቱ ንስኻ ቤት ዘመድካ ትበጽሕ፣ ሰኸም ድኹማት ትጸውር፣ ንድኻታትን ስኡናትን እትሕግዝ፣ ኣጋይሽ እትእንግድ፣ ኣብ መንገዲ ሓቂ ክሳብ ዝኾንካ ሓሰረ መከራ እትጻወር ሰብ ኢኻ።" ኸዲጃ ምስ ነቢ መሓመድ ብምዃን ናብ ሓወቦኣ ዋርቃ ቢን ነውፋል ቢን ኣሰድ ቢን ዓብዱል ዑዝ ከደት። ንሱ ቅድሚ ትንሳኤ እስልምና ኣብ ዘበነ ድንቁርና ሃይማኖት ክርስትና ተቐቢሉ ዝነበረ ሰብ እዩ። ክንድቲ ክጽሕፎ ኣላህ ዝፈቐደሉ ብቋንቋ ኢብራይስጥ፣ ኢንጅል፣ ወንጌል ዝጽሕፍ ዝነበረ ክኸውን ከሎ፣ ዓቢ ሽማግለን ዓይነ ስዉርን ነበረ። ኸዲጃ ከምዚ በለቶ፣ "ሓወቦይ፣ እስኪ እዚ ወዲ ሓውኻ ዝብሎ ጽን ኢልካ ስምዓዮ።" ዋርቃ ድማ፣ "ወ ወዲ ሓወይ፣ እንታይ ኢኻ ርኢኻ?" በሎ። ነቢ መሓመድ ሰለላሁ ዐለይሂ ወሰለም እቲ ዘጋጠሞ ኩሉ ኣዕለሎ። ዋርቃ ኸኣ፣ "እዚ ደኣ እቲ ኣላህ ናብ ሙሴ፣ ናብ ሙሳ ዝለኣኾ ዝነበረ ንሙስ፣ መላኢካ መልኣኽ እንድዩ። ኣበይ እሞ ሕጂ መንእሰይ እንተ ዝነብር፣ ጎይታ፣ ክሳዕታ ህዝብኻ ካብ ዓድኻ ዘባረረካ ግዜ ብህይወት እንተ ዘጽንሐኒ ምተመነኹ" በሎ። መሓመድ ሰለላሁ ዐለይሂ ወሰለም ከኣ፣ "ከባርሩኒ ድዮም?" ክብል ሓተተ። ዋርቃ ብኣውታ መለሰ፣ "ዝኾነ ከምዚ ናትካ ሒዝካዮ ዝመጻኻ መልእኽቲ ሒዙ ዝመጽእ ሰብ ወትሩ ተጻብኦ እዩ ዘጋጥሞ። ክሳብ እታ ዕለት እቲኣ ብህይወት እንተ ዝጸንሕ ግና ክድግፈካ እየ" በሎ። ይኹን እምበር ዋርቃ ድሕሪ ሒደት መዓልታት ሞተ። እቲ ክመጽእ ዝጀመረ ራእይታት እውን ንእዋኑ ዝግ በለ። ግዝያዊ ምቑጻር ዋሕይ። ኢብን ሳዕድ ንኢብን ዓባስ ብምጥቃስ ኣብ ዘመሓላለፎ ሓዲስ፣ እቲ ክመጽእ ዝጀመረ ራእይ ንሒደት መዓልታት ኣቋሪጹ ምንባሩ ይጠቅስ። ዝተኻየደ ደቂቕ መጽናዕቲ ከም ዘነጽሮ፣ እቲ ጉዳይ ከጋጥም ዝኽእል እዩ። የግዳስ ከምቲ ገለገለ ምሁራት ዝብልዎ፣ ን3 ዓመት ወይ ን2 ዓመትን ፈረቓን ዝኣክል እዩ ተቖሪጹ ዝብል ርእይቶ ቅኑዕ ኣይኮነን። ብዝኾነ፣ ኣብቲ ዋሕይ ዝተቋርጸሉ እዋናት ነቢ መሓመድ ሰለላሁ ዐለይሂ ወሰለም ሓዚኑን ተሻቒሉን ምንባሩ ይፍለጥ። ነዚ ኣመልኪቱ ኣልቡኻሪ ኣብ ዝሰነዶ ጸብጻብ ከምዚ ይብል፣ እቲ ክመጽእ ዝጀመረ ራእይ ንግዜኡ ደው ምባሉ ንነቢ መሓመድ ሰለላሁ ዐለይሂ ወሰለም ኣመና ኣሕዘኖ። ከም ዝሰማዕናዮ ድማ ካብ ምሒር ምጭናቕ ዝተላዕለ ካብ በረኽቲ እምባታት ተወርዊሩ ክጸድፍ ዝሕንነሉ ሓያለ እዋናት ነበረ። ይኹን እምበር፣ ከምኡ ክገብር ኣብ ዝድረኸሉ እዋን፣ ጅብሪል፣ ገብርኤል፣ ኣብ ቅድሚኡ እናተቐልቀለ፣ "ዎ መሓመድ፣ ንስኻ ብርግጽ መልእኽተኛ ኣላህ ኢኻ" ይብሎ። ሻቡ ቀልጢፉ ይሃድእ እሞ ተረጋጊኡ ንቤቱ ይምለስ ነበረ። ምምጻእ ናይቲ ዋሕይ ኣብ ዝድንጉየሉ እዋን ተመሳሳሊ ሃቀና ይህቅን። እንተኾነ ጅብሪል ቅልቅል ኢሉ ከምቲ ቀዲሙ ዝበሎ ይብሎ ነበረ። ጅብሪል፣ ንገብርኤል ራእይ ኣላህ ሒዙ ዳግም ይመጽእ። ኢብን ሓጀር ከምዚ ይብል፣ ምምጻእ ናትና ራእይ ንሒደት መዓልታት ምድንጓዩ ነቢ መሓመድ ሰለላሁ ዐለይሂ ወሰለም እቲ ዝሓደሮ ፍርሒ ዝክብለሉን ነቲ ራእይ ብሃንቀውታ ምእንቲ ክጽበይን እዩ። ፍርሑን ቐዝነቱን ምስ ተቐንጠጠ ግና እታ ሰንደቕ ሓቂ ተተኽለት። ነቢ መሓመድ ሰለላሁ ዐለይሂ ወሰለም ናይቲ ኣመና ዓቢ ጐይታ መልእኽተኛ ምዃኑ ብንጹር ተጋህደሉ። እቲ ኦ መሓመድ፣ ንስኻ ብርግጽ መልእኽተኛ ኣላህ ኢኻ እናበለ ክዛረቦ ዝቐነየ ድማ ካልእ ዘይኮነስ ካብ ኣላህ ዝተለኣኸ መልኣኽ ራእያ ጅብሪል ገብርኤል ምዃኑ ርግጸኛ ኾነ። ዋሒ ክመጽኦ ወይ ክግለጸሉ ዝነበሮ ሃንቀውታ ትጽቢትን እቲ ራእይ ብግብሪ ምስ ተጋህደ ከይተሰበረ ብጽንዓት ንኽቕበሎ ኣኽኣሎ። ኣልቡኻሪ ንጃቢር ቢን ዓብዱላህ ብምጥቃስ ኣብ ዘመሓላለፎ ሓዲስ፣ መልእኽተኛ ኣላህ ንግዜያዊ ምቁራጽ ናትና ራእይ ኣመልኪቱ ዝተዛረቦ ጃብር ከም ዝሰምዖ ብምሕባር ከም ዝስዕብ ይገልጽ። ብእግረይ እናኸድኩ እንከለኹ ኣብ ሰማይ ሓደ ድምጺ ሰሚዐ ንላዕሊ ጠመትኩ። እቲ ኣብቲ በዓቲ ሒራ ዝመጸኒ መልኣኽ ኣብ መንጎ ሰማይን ምድርን ኣብ ከርሲ ኮፍ ኢሉ ረኣኽዎ። ብትርኢት ፈሪሐ ኣብ መሬት ተንበርከኽኩ። ሽዑ ናብ ቤተይ ከይደ ሸፍኑኒ፣ ሸፍኑኒ በልኩ። ኣላህ ድማ ነዛ ትስዕብ ኣያ ጥቕሲ ኣውረዳ። يا أيها المدثر قم فأنذر وربك فكبر وثيابك فطهر والرجز فاهجر. ኦ መሓመድ፣ ኣንታ ብኽዳውንቲ ዝተሸፈነ፣ ተንስእ እሞ ንዝኸሓደ ኸኣ ጠንቅቕ፣ ንጐይታኻ ኣላህ እውን ኣዕቢ፣ ኣጉልሕ፣ ወድስ፣ ኣመስግን። ንኽዳንካ እውን ካብ ርስሓት ንጃሳ ኣንጽህ፣ ንስእልን ምስልን ራሕሪሕኻ ኣይትቕረቦም፣ ኣይተምልኮም እውን። ሱረቱል ሙደሲር። ብድሕሪ እዚ እቲ ራእይ ብሓይሊ ብተደጋጋምን ብስሩዕ ክመጽእ ጀመረ። ብተመሳሳሊ ኣብ ሰሒሕ ከም ዝብል ጽሑፍ ንረክብ። ኣብ በዓቲ ሒራ ንሓደ ወርሒ ጸናሕኩ። እቲ ኣብኡ ዝጸንሐሉ ግዜ ምስ ኣኸልኩ ጻውዒት ክሰምዕ ንታሕቲ ወረድኩ። ኣብ ቅድሚ እቲ ስንጭሮ ምስ በጻሕኩ፣ ድሕሪ ምባል ነቲ ምስቲ ኣቐዲሙ ዝተጠቕሰ ሓዲስ ዝመሳሰል ትሕዝቶ ይጠቅስ። ካብዚ ሓዲስ እዚ ነቢ መሓመድ ሰለላሁ ዐለይሂ ወሰለም ወርሒ ረመዳን ምስ ተወደአት ካብቲ በዓቲ ከም ዝወረደ ንርዳእ። ስለዚ ኣብ መንጎ እቲ ዋሒ ራእይ ንግዜኡ ደው ኢሉ ጸኒሑ፣ ዳግም ክወርደሉ ዝጀመረ ግዜ ዝነበረ መዓልታትን 10 መዓልታት ጥራሕ ምንባሩ ንግንዘብ። ምኽንያቱ ድሕሪ እታ ኣብ ረመዳን ዝወረደት ቀዳመይቲ ዋሒ ካልእ ወርሒ ረመዳን ኣይሓለፈትን። ምውራድ ዋሒ ወይ ድማ ምምጻእ ራእይ ንሒደት መዓልታት ደው ኢሉሉ ድሕሪ ምጽናሕ፣ ምስታ ኣቐዲማ ዝተጠቕሰት ኣያ ቅዱስ ቁርኣን ክልተ ንጹራት ግዴታታት ሒዙ ዳግም ጀመረ። الله أكبر، الله أكبر، الله أكبر، الله أكبر. أشهد أن لا إله إلا الله. أشهد أن لا إله إلا الله. أشهد أن محمدا رسول الله. الرحيق المختوم. ታሪኽ ህይወት ነቢ መሓመድ ሰለላሁ ዐለይሂ ወሰለም። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا رسول الله. فداك روحي ودمي يا حبيب ጸሓፊ ሱፈይ ራሕማን ኣልሙባራክ ፑር። ኣንባቢ ያሲን ዑመር ዓሊ ቅጫ። ኣዳለውቲ ብማሕበር ዑላማ ኤሪትራውያን ግዱሳት ሰብ ጸጋን ዝተዳለወት ዓባይ መጽሓፍ። ኣዕራብ መሬቶም፣ ጥንታዊ ምሕደርኦምን ቁጠብኦምን ሃይማኖቶምን። ቦታን ባህርን ቀቢላታት ኣዕራብ። فداك أبي وأمي يا رسول الله. فداك روحي ودمي يا حبيب الله. فداك أبي وأمي يا